ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ውሽጢ ሃገር ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብጨንፈር ሚኒስትሪ ትምህርቲ ዞባ ማእከል ዝተወደበ ውድድር ማውንቴን ባይክ ኣብያተ ትምህርቲ ማእከላይን ካልኣይን ደረጃ ብሰንበት ኣብ ከባቢ እንዳ ማርያም ብዝተኻየደ ሻድሻይን መዛዘምን መድረኽ ተፈጺሙ። ሓላፊ ስፖርት ሚኒስትሪ ትምህርቲ መምህር ሞሳዝጊ ገዝህኝ ኣብ ዘስምዖ ናይ እንቋዕ ናብ ጽምብል መዛዘሚ ቻምፒዮን ቅድድም ብሽክለታ ተምሃሮ ብደሓን መጻእኩም ድሕሪ ምባል፣ ብሓፈሻ ብዝሒ ተወዳደርቲ ደቂ ኣንስትዮ 138፣ ብደቂ ተባዕትዮ ድማ 344፣ ብድምር 482 ከም ዝተወዳደሩ፣ ብፍላይ ድማ ኣብ ሃገርና ክሳብ ሕጂ ዘይተኣታተወ ናይ ሚክስድ ሪለይ ውድድር ኣብ ተምሃሮ ንኻልኣይ ግዜ ምክያዱን ኣገዳስነቱን ብሰፊሑ ገሊጹ። ማእከላይ ደረጃ ዕድመ 15 ትሕቲኡን ተቐዳደምቲ ደቂ ተባዕትዮ ናይ 30 ኪሎ ሜተር ውድድር እዮም ተሰሪዑሎም። ነቲ ብሓላፊ ምምሕዳርን ፋይናንስን ጨንፈር ሚኒስትሪ ትምህርቲ ዞባ ማእከል መምህር መስፍን ወልደስላሴ ተመሪቑ ዝተበገሰ ድማ ኣሌክሳንደር ግርማይ ካብ ንኡስ ዞባ ደቡባዊ ምብራቕ ቤት ትምህርቲ ሓርበኛታት፣ ሩፋኤል ሰመረ ንኡስ ዞባ ሰሜናዊ ምብራቕ ቤት ትምህርቲ ኣዱሊስ ብዘደንቕ ብቕዓት ኣብ ሰዓት 35 ኪሎ ሜተር እናተወንጨፉ ንኹሎም ተቐዳደምቲ ኣርባዕተ ዙርያ ክተርፎም እንከሎ ካብ ጸወታ ኣልየሞም። ኣብ መጨረሻ ክልቲኦም ኣብ ዘካየድዎ ቅጽበታዊ ውድድር ድማ ቀዳማይ ኣሌክሳንደር ኢሳቕ ካብ ሓርበኛታት፣ ካልኣይ ሩፋኤል ሰመረ ካብ ኣዱሊስ ብምዃን ተዓዊቶም። ብናይ ኣርባዕተ መድረኽ ውድድር ውህሉል ነጥቢ ድማ ቀዳማይ ሩፋኤል ሰመረ ሰሜናዊ ምብራቕ ቤት ትምህርቲ ኣዱሊስ ብ31 ነጥቢ፣ ካልኣይ ኣሌክሳንደር ግርማይ ደቡባዊ ምብራቕ ቤት ትምህርቲ ሓርበኛታት ብ21 ነጥቢ፣ ሳልሳይ ኣሚናዳብ ወልደ ዮሃንስ ደቡባዊ ምብራቕ ቤት ትምህርቲ ባና ብ15 ነጥቢ ዕዉታት ኮይኖም። ብጋንታ ድማ ቀዳመይቲ ንኡስ ዞባ ደቡባዊ ምብራቕ 68 ነጥቢ፣ ካልኣይቲ ንኡስ ዞባ ሰሜናዊ ምብራቕ ብ39 ነጥቢ፣ ሳልሰይቲ ደቡባዊ ምዕራብ ብ9 ነጥቢ ዕዉታት ኮይነን። ብመምህር ሳራ ገብረ ሚካኤል ምክትታል ስፖርት ካብ ሚኒስትሪ ትምህርቲ ዝተበገሳ ማእከላይ ደረጃ ደቂ ኣንስትዮ 12 ኪሎ ሜተርን ሸፊነን። ዝተረኸበ ውጽኢት ድማ ቀዳመይቲ ሃና ኣየለ ንኡስ ዞባ ጋላ ነፍሒ፣ ካልኣይቲ ጽንዓት መልኣከ በሪኽ፣ ሳልሰይቲ ሰማርያ ሹሻይ ሰሜናዊ ምዕራብ፣ ራብዐይቲ ሩት ምስግና በሪኽ፣ ሓሙሸይቲ ቅሳነት ዓንዶም ሰሜናዊ ምዕራብ፣ ሻድሸይቲ ኣርያም ኢዮብ ቤት ትምህርቲ በሪኽ ብምዃን ተዓዊተን። ብናይ ኣርባዕተ መድረኽ ውህሉል ነጥቢ ድማ ቀዳመይቲ ሃና ኣየለ ጋላ ነፍሒ ብ33 ነጥቢ፣ ካልኣይቲ ጽንዓት መልኣከ ብ24 ነጥቢ፣ ሳልሰይቲ ሰማርያ ሽሻይ ሰሜናዊ ምዕራብ ብ24 ነጥቢ ተዓዊተን። ክሊ ዕድመ 16 ትሕቲኡን ካልኣይ ደረጃ ተምሃሮ ደቂ ኣንስትዮ 12 ኪሎ ሜተር ዝርሕቀት ውድድር ንምክያድ ብኣቶ ኣስመሮም ጸገዝኣብ ሓላፊ ባህልን ስፖርትን ዞባ ማእከል ተመሪቐን ዝተበገሳ ተቐዳደምቲ ቀዳመይቲ ሲዶና ሃብቶም፣ ካልኣይቲ ሲልቫና ወልደ ሚካኤል፣ ክልቲኤን ካብ ቀይሕ ባሕሪ፣ ሳልሰይቲ ኤልዳና ተስፋማርያም ጻዕዳ ክርስትያን፣ ራብዐይቲ ኢየሩሳሌም ገርግሽ ኣስመራ ሓፈሻዊ፣ ሓምሸይቲ ራሄል ዑቕባይ ጻዕዳ ክርስትያን፣ ሻድሸይቲ ኣርሴማ ዓንደ ጽዮን ደንደን ተዓዊተን። ብናይ ኣርባዕተ መድረኽ ውህሉል ነጥቢ ድማ ቀዳመይቲ ሲዶና ሃብቶም ቀይሕ ባሕሪ ብ33 ነጥቢ፣ ካልኣይቲ ራሄል ዑቕባይ ብ28 ነጥቢ ጻዕዳ ክርስትያን፣ ሳልሰይቲ ኣርሴማ ዓንደ ጽዮን ደንደን ብ22 ነጥቢ ዕዉታት ኮይነን። ብጋንታ ድማ ቀዳመይቲ ቀይሕ ባሕሪ ብ63 ነጥቢ፣ ካልኣይቲ ጻዕዳ ክርስትያን ብ46 ነጥቢ፣ ሳልሰይቲ ደንደን ብ22 ነጥቢ ተዓዊተን። ቀጺሎም ውድድሮም ዘካየዱ ብኮሎኔል ሰለሙን ስዩም ሓላፊ ምክትታል ሃገራዊ ፌደሬሽን ሃገራዊ ኮሚቴ ኤርትራ ተመሪቑ ዝተበገሰ ደቂ ተባዕትዮ 30 ኪሎ ሜተር እዮም ሸፊኖም። ብሓባር ኣብ ዘካየዶ ቅጽበታዊ ውድድር ድማ ሙሴ ኣብርሃም ቀይሕ ባሕሪ፣ ነስረላህ ዓብዱረዛቕ እምበሃራ፣ ናይብ ሳሙኤል ልምዓት ኬብሮን፣ ቢንያም ሓላይ፣ ዮናታን ተስፊት፣ ኢሳቕ ተወልደ መድህን፣ ኣሚናዳብ ዘርኣይ ሓላይ ካብ ቀዳማይ ክሳብ ሻድሻይ ዝኾኑ እዮም። ብናይ ኣርባዕተ መድረኽ ውህሉል ነጥቢ ድማ ቀዳማይ ዮናታን ተስፊት፣ ኢሳቕ ተወልደ መድህን ብ24 ነጥቢ፣ ካልኣይ ሚልክያስ ፀሃይ ብ22 ነጥቢ፣ ሳልሳይ ሄኖክ ተኪኤ ሰማእታት ብ20 ነጥቢ ተዓዊቶም። ብጋንታ ድማ ቀዳመይቲ ኢሳቕ ተወልደ መድህን ብ46 ነጥቢ፣ ካልኣይቲ ባርካ ብ22 ነጥቢ፣ ሳልሰይቲ ልምዓት ብ20 ነጥቢ ዕዉታት ኮይነን። ኣብ መጨረሻ ውድድሮም ዝካየዱ ዕድመ 17 ልዕሊኡን 40 ኪሎ ሜተር ንምሽፋን ብወኪል ሚኒስትር ትምህርቲ ኣቶ ጴጥሮስ ሃይለ ሚካኤል ተመሪቖም ዝተበገሱ ቀዳማይ ሶፋንያስ የማነ ኢብራሂም ሱልጣን፣ ካልኣይ ላሜክ ሰመረ ኢሳቕ ተወልደ መድህን፣ ሳልሳይ ናይ ሙሴ ደንበ ሰምበል፣ ራብዓይ ሳሙኤል መንግስት ማይ ነፍሒ፣ ሓሙሻይ ናኦድ ወልደ ሚካኤል ቀይሕ ባሕሪ፣ ሻድሻይ ዳይሞንድ ሰለሞን ኢሳቕ ተወልደ መድህን ኮይኖም ተዓዊቶም። ብናይ ኣርባዕተ መድረኽ ውህሉል ግዜ ድማ ቀዳማይ ላሜክ ሰመረ ኢሳቕ ተወልደ መድህን፣ ካልኣይ ሶፋንያስ የማነ ኢብራሂም ሱልጣን፣ ሳልሳይ ሳሙኤል መንግስት ማይ ነፍሒ ሰምበል ተዓዊቶም። ኣብ ማእከላይ ደረጃ ናይ ሚክስድ ሪለይ ድማ ቀዳመይቲ ንኡስ ዞባ ሰሜናዊ ምብራቕ፣ ካልኣይቲ ንኡስ ዞባ በሪኽ፣ ሳልሰይቲ ንኡስ ዞባ ሰሜናዊ ምዕራብ ኮይነን። ኣብ ካልኣይ ደረጃ ዕድመ ኣብ ናይ ሚክስድ ሪለይ ቀዳመይቲ ቀይሕ ባሕሪ፣ ካልኣይቲ ደንደን፣ ሳልሰይቲ ኢሳቕ ተወልደ መድህን ብምዃን ተዓዊተን። ኣብ ውድድር ካልኣይ ደረጃ ዕድመ 17 ልዕሊኡን ጎብለል ናይ ዓቐብ ናሆም ሃብተጽዮን ጻዕዳ ክርስትያን፣ ጎብለል ናይ ነጥቢ ድማ ሳሙኤል መንግስ ማይ ነፍሒ ብምዃን ተዓዊቶም። ኩሎም ዕዉታት ንቀዳማይ ዝወጸ 4000 ናቕፋ ሙሉእ ዕጥቂ ወርቂ መዳልያን፣ ካልኣይ ዝወጸ 3000 ናቕፋን ብሩር መዳልያን፣ ንሳልሳይ ድማ 2000 ናቕፋን ነሓስ መዳልያን ተሸሊሞም። ካብ ወኪል ሚኒስተር ትምህርቲ ኣቶ ጴጥሮስ ሰሎሞን፣ ካብ ኮሎኔል ሰሎሞን ስዩም፣ ካብ ፕሮፌሽናል ተቐዳዳማይ ቢንያም ግርማይ ካልኦት ሓለፍትን ዕዱማት ተቐቢሎም። ገዲም ተቐዳዳማይ ኣቢሰሎም ጸሃየ ንቀዳማይ ኮይኖም ዝተዓወቱ ናይ ሙሉእ ዕጥቂ ወፈያ ገይሩ። ግጥማት ቻምፒዮን ኩዕሶ እግሪ ዞባ ማእከል ትማሊ ሰንበት ኣብ ስታድየም ኣስመራ ብሰለስተ ግጥማት ቀጺሉ ኣብ ዝወዓለሉ፣ ኣስመራ ቢራ ኩባንያ ዕንጨይትን ሓጺንን ሰምበል ኣብ ልዕሊ መጋጥምተን ክዕወታ እንከለዋ፣ ኣልታሕሪር ኣንጻር ማይ ተመናይ ብማዕረ ተፈላልየን። ፈላሚ ግጥም ፍርቂ መዓልቲ ዝገጠማ ኣስመራ ቢራ ኣንጻር ጎዳይፍ እየን። ጎዳይፍ ከም ዝፍለጥ ኣብ ወርሒ ጥሪ ካብ ካልኣይ ዲቪዥን ናብ ሱፐር ዲቪዥን ኤ ካልኣይቲ ኮይና ዝሓለፈት እያ። ምስ ዓባይ ጋንታ ኣስመራ ቢራ ኣብ ዝገበረቶ ግጥም ኣስመራ ቢራ ኣብ 16 ደቂቕ ብመንገዲ ብሉጽ ተጻዋታይ ዝተሰምየ ናሆም ዓንደ ብርሃን ብዝረኸበታ ሸቶ 1-0 መሪሕነት ሒዛ። ድሕሪ ዝቐጸለ ጸወታ ሸቶ ኣይተመዝገበን። ብናይ ቅድሚ ዕረፍቲ ሸቶ ብመሪሕነት ኣስመራ ቢራ 1-0 ጸወታ ተዛዚሙ። ቀጺሉ ሰዓት 2 ኩባንያ ዕንጨይትን ሓጺንን ሰምበል ኣንጻር ገዛ ባንዳ እየን ጸወተን ኣካይደን። ገዛ ባንዳ ካብ ካልኣይ ዲቪዥን ቻምፒዮን ኮይና ናብ ሱፐር ዲቪዥን ኤ ዝደየበት ጋንታ እያ። ገዛ ባንዳ ብዙሓት ተጻወትቲ ምቅያራት ክትገብር እንከላ፣ ኩባንያ ሰምበል ሓሙሽተ ተጻወትቲ ናብ መሰርዓ ጸንቢራ ናብዚ ውድድር ተመሊሳ ዘላ። ኩባንያ ዕንጨይትን ሓጺንን ሰምበል ኣብ መጀመርያ ውድድር ሰለስተ ሸቶታት ካብ ሳይሞን ኣማኑኤል፣ ናይቲ መዓልቲ ኮኸብ ተጻዋታይ ዝተሰምየ ጴጥሮስ ግርማይ፣ ሄርሞን እስቲፋኖስን ኣብ 23፣ 46 ከምኡውን 88 ደቂቕ ብዘመዝገብወን ሰለስተ ሸቶ 3-0 ክትዕወት እንከላ፣ ድሕሪ ግጥም ኣሰልጣኒ ኩባንያ ሰምበል ዮሃንስ ተወልደብርሃን ኣብ ዝሃቦ መግለጺ፣ ነዚ ዓመት ብጽቡቕ ኢና ተዳሊና ዘሎና። ኣብዚ መጀመርያ ጸወታና ብምዕዋትና ነቲ ዝመጽእ ጸወታ ጽቡቕ እዩ። ነዚ ዓወት ዘምጻናዮ ብናይ ኣስመራ ቢራ ጫማን ካሳቶኒ ተለቂሕና ኢና ተጻዊትና። ትካልና ነዚ ሽግር ድማ ክትፈትሓልና ይላቦ ኢሉ። ኣብ መወዳእታ ሰዓት 4 ዝገጠማ ኣልታሕሪር ኣንጻር ማይ ተመናይ እየን። ኣልታሕሪር ኣብ ናይ ዝሓለፈ ዓመት ቻምፒዮን ሳልሰይቲ ኮይና ዝተዓወተት ኮይና፣ ኣርባዕተ ሓደስቲ ተጻወትቲ ናብ ጋንታ ጸንቢራ ናብዚ ዓመተ ውድድር ኣትያ። ማይ ተመናይ ድማ ሽዱሽተ ተጻወትቲ ናብ ጋንታ ጸንቢራ ኣላ። ክልቲኤን ተመጣጣኒ ብቕዓት ነይርወን። ማይ ተመናይ ጸወታ ምስ ፈለመ ኣብ ራብዓይ ደቂቕ ፍጹም ቅላዕ ረኺባ። ኣፈወርቂ ዛይድ ድማ ሸቶ ብምቕያሩ 1-0 መሪሕነት ኣትሒዝዋ። ኣልታሕሪር ኣብ ሸውዓይ ደቂቕ ብመንገዲ ብሉጽ ተጻዋታይ ናይቲ ግጥም ዝተሰምየ ኦፎድ ኣብርሃም ማዕረ እትገብራ ሸቶ ረኺባ፣ ንዕረፍቲ ድማ 1-1 መሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ክልቲኤን ክለባት ንመሪሕነት ንምሓዝ ኣብ መጥቃዕቲ ተጸሚደን። ኣልታሕሪር ድማ ኣብ መበል 54 ደቂቕ ብመንገዲ ሜሮን ዓንዶም ብዘመዝገባ ሸቶ 2-1 መሪሕነት ሒዛ። ማይ ተመናይ ንምዕራይ ኣልታሕሪር ንመሪሕነታ ንምዕቃብ ሓያል ክርፍስ ኮነ። ማይ ተመናይ ኣብ ተጥቅዓሉ ዝነበረት ህሞት ተጻዋታይ ኣልታሕሪር ኦፎድ ኣብርሃም ዝመጸቶ ኩዕሶ ክምክን ክብል ኣብ 86 ደቂቕ ናብ ገዛእ ልዳቱ ብዘመዝገባ ሸቶ ማይ ተመናይ ኣንጻር ኣልታሕሪር ማዕረ 2-2 ክፈላልያ ሓጊዙ። ኣሰልጣኒ ኣልታሕሪር ዮናስ ምሕረትኣብ ፋፋ ድሕሪ ጸወታ ኣብ ዝሃቦ መግለጺ፣ ኣብ መጀመርያ ጸወታ ብዙሕ ጌጋታት ክትርኢ ባህርያዊ እዩ። ምስ ዓባይ ጋንታ ኣልታሕሪር ነጥቢ ብምምቓልና ሕጉሳት ኢና። ካብቲ ዓሚ ዝነበርናዮ ጽቡቕ ምምሕያሽ ከነርኢ ሓሳብና ኢሉ። ምክትል ኣሰልጣኒ ኣልታሕሪር ዩራን ኪዳነ ብወገኑ፣ ናይ ሎሚ ጋንታና ኣብ ዕረፍቲ ጸኒሓ ዝተጻወተቶ ጸወታ ደሓን ዝኾነ ቁመና ኣለዋ ኢልና ንኣምን። ቁሩብ ዝተዓረረ ዘለዎ ኣብ ሸቶ ምፍጣር ቁሩብ ድኽመታት ጌርና። ኣብ ቀጻሊ ቁመናና ኣብቲ ልክዕ መጺኡ ዝሓሸት ጋንታ ክትከውን ተስፋ ንገብር። ተጻወትና ኣብ ሓደ ዕድመ ትሕቲ 23 ዓመት ዝርከቡ ንኣሽቱ እዮም። ዕላማና ናይ ጋንታና ለውጢ እዩ። ኩሉ ግዜ ኣብ ቀይሕ ባሕርን ደንደንን ዝነበረ ውድድራት ንዕኡ ገለ ነገር ክንገብር ተበጊስና ኣሎና። ለውጢ ዘምጽኡ ተጻወትቲ ኣብ መሳርዕና ኣለዉ ክብል ገሊጹ። ግጥማት ሱፐር ዲቪዥን ኩዕሶ እግሪ ዞባ ማእከል ዝመጽእ ሓሙስ ቀጺሎም ክካየዱ እዮም። በዚ መሰረት ጎዳይፍ ኣንጻር ኩባንያ ሓጺንን ዕንጨይትን ሰምበል፣ ገዛ ባንዳ ድማ ኣንጻር ኣስመራ ቢራ ካብ ሰዓት 2 ጀሚረን ኣብ ስታድዩም ኣስመራ ጸወተን ከካይዳ እየን። ባርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።